ናይ ኤዲቲንግ ኮርስ ነብኒርና ቤዝ ኮርስ ማለት እዩ እቲ ንህቦ ዝነበርና ስልጠናኻ ቁርብ እንታይ ፀገማት ርአ ኣብዚ ዘለና ግዜ ብፍላይ ኣነ ከምዚ ዓቢ ቦታ ወይ ስፍሕ ዝበለ ቦታ ኣዳለ ይኮንኩን መዊሓ ወይ እዚ ትምህርቲ ዝጀሚር እዩ ኩሉ ሰብ ዝፈልጥ እዩ ክጅምር እንከለኹ ብናፃ ኢለ ጀሚራ ኣትሊስት ን30 ሰብሲ በብ10 ሓንቲ ስልጠናስ ን10 ሰብ ብናፃ ክምህር ኢለ ጀሚራ ተራእኾም 10 ሰብ በዚሖም ኣብ ኮንዶሚኒየም ክምህሮም ከምይ ሓሳብ ነይሩ ጀስታታት ስለ ክምህሮም ገለ ተራእኹ 30 ሰብ ኮይኖም 30 ሰብ ከኣቱ ክወፅእ ፀገም ኢና ዓይ ማለት እዩ ምኻብ ኣዲስ ኣበባ ምስቲ ዝነበረ ኩነታት ግፋ ነይሩ ገለ ብዙሕ ነገራት ማለት እዩ ኣብዚ ከመስጉነ ዝደሊ ኤቨን ቢፊልም ፕሮዳክሽን ማለት እዩ ብሶንኬ ብናቱ ሞራል ምሻሎ በቃ ኣብ ሰዓት ትምሶም ናይ ቋንቋ ትምህርቲ ምህሩ ስለ ዝነበሩ ኩሞ በቃ ኣብ ገዛና ጀምር ብዝብል ማለት እዩ ሽዑ ብናፃ ኢለ ጀሚርዮ ብሽሕ ቅርሺና ሓደ ተምሃራይ ክንምህር ጀሚርና 30 ተምሃሮ ዝሓስብኒ 51 ተምሃሮ እዮም ወዲኡ ኣብዚ 51 ተምሃሮ ክውድኡ እንከለዉ ላፕቶፕ ብናትኩም ኢለ ክሳይ ጀሚረሎም ነይረ እናቶም ላፕቶፕ ሒዞም መፅኦም ክምሃሩ ግን ከም እንታይ ኣሎ መሲልካ ዝኾነ ነገር عمق زبالة أفلت عند حردها اللي كا جاست سمتها لابتوب ترحي خات حزة لابتوب قن دليكا 10 شهرام دلو وي جيمين لابتوب هنا له إديتين سي مور حيل زلوا لابتوب تخينا تسب بزيادة تتمرت بوجو كوس دوزغل استاكن دا جبرت عند حرت مهرها لها ولا نسخان بعلها مورال كات تنكفيها بوجو نسويت مهراني خامالتي سلازي تكند تسجم ناي لابتوب وي ناي كمبيوتر تسجم سلازو خنا لابتوب علني كمهر دلي كمزجب دلي زبل سبجن كمهرو ريدي أنا مالتي جن لابتوب ترحدي كنا حيل زلوا لابتوب ثانك يو